እንታይ ጌርካ? እንታይ ጌርካ? ካብቲ ዝገበርካዮ ንገረና። ሓደ። ዓይና፣ ዓይና እንታይ ጌርካያ? ማህፀና። ኦኬ፣ ኦኬ። ገንዘባ። ኣይሰማዕኹኻን ዘለኹ። ዓበ፣ እንታይ ጌርካ? እንታይ ኩሉ? ሓሚማ? እንታይ ሓሚምካ? እንታይ? ሓደ፣ ዓይና እንታይ ጌርካ? እንታይ ጌርካ? ዓይና እንታይ ጌርካዮ? ዓይና ቀዲድካዮ? ኦኬ፣ ማህፀና እንታይ ጌርካዮ? ማህፀና ኣውፂእካዮ? ንስኻ ኢኻ ማህፀና ኣውፂእካዮ? ኦኬ፣ መዓስ ኢኻ ማህፀና ኣውፂእካዮ? ብዙሕ ገይሩ? ክንደይ ገብር? ተዛረብ። 17 ዓመት ገይሩ ማህፀና ካብ ተውፅኦ። ኦኬ፣ ካልእ ኸ እንታይ ጌርካ? ብጀካ ዓይና ወ ማህፀና ካልእ ኸ? ልባ ኸዓ ተቐዲዱ? መን ይቕዲድዎ ልባ? ንስኻ? ስለምንታይ ኸ ልባ ቀዲድካያ? ስለምንታይ ኸ? እስከ ንገረና። መን ኣዚዙካ? ደብተራ? ደብተራ ኣዚዙካ። ኣበይ ዓዲ ተገይሩ እቲ ናይ ደብተራ? ኣብ ባህር ዳር ተገይሩ? እወ፣ መን እዩ ገይርዎ? ጓደኛዋ? መን እዩ ዓርካ? ጓል ድያ ወዲ? ጓል እያ ገይራትላ? መሓዛኣ ማለት እዩ? ስለምንታይ ገይራትላ? ቀኒዓ? እወ፣ ቀኒዓ ገይራትላ። ዋው፣ ዘገርም እዩ። እወ፣ መን እያ ሽማ እታ ዘግበረትላ? ኣበበች፣ ኣበበች ሽማ ኣቦኣ እንኮላይ ግለጾ። ኣበበች ግርማይ እያ ትበሃል። ስለ ዝቐንአት እያ። ኣብ ገዛ። ኣብ ገዛ? ኣብ ገዛ ኣሚናታ። ኣብ ገዛ እንታይ ገይራ? ደሓን ተዛረብ። ኣሚናታ። መን እያ ኣቐሚጣታ ኣብ ገዛ? መን እያ ገዛ ኣቐሚጣታ? ተዛረብ። እሳ ባዕላ። እወ፣ እወ፣ ኣቐሚጣታ። ሕጂ እሳ ኸዓ ቀኒኣትላ። ስለምንታይ ቀኒኣትላ? ወሲዳታ። ናበይ ወሲዳታ? ዓዳ ወሲዳታ። ኣብኡ። ገንዘባ ውስድ ኣቢላ ክዳውንታ። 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 ሓንሳብ፣ ሓንሳብ ኣሲረካ ኣለኹ፣ ሓንሳብ። ኦኬ። በኢየሱስ፣ በጌታ በኢየሱስ። ኣሲርና ኣለና። እግዚኣብሔር ይመስገን። እሺ፣ ካልእ ሓንሳብ ሕጂ ናባኻ ተመሊሰ ኣለኹ። ኣበበች ግርማይ መን ኢኻ ኢልካያ? ናብዚ፣ ናብዚ፣ ናብዚ። ሕጂ፣ እወ፣ ኣበበች ግርማይ ኣበይ እያ ትቕመጥ ዘላ? ኣበይ እያ ትቕመጥ ዘላ? ኣሃ፣ ኮሎምቢያ ፓይክ እያ ትቕመጥ ዘላ። እግዚኣብሔር ይናሓይ። ኮሎምቢያ ፓይክ ትቕመጥ ኣብ ኣሜሪካ። እግዚኣብሔር፣ ኣሜን። ስለዚ ስምዓኒ፣ መዓስ እያ ኦፐሬሽን ገይራ ልባ? ኣብዚ እንታይ ገርካያ? ኣብዚ ኣቕዲድካዮ? ኣሃ። ውሽጡ ጥዑይ እዩ። ውሽጡ ጥዑይ እዩ። ግን ፈሊጥካ ኣቕዲድካዮ? እወ። እግራ ኸ እንታይ ገርካያ? ሱራ በቲኽካዮ? ኣበበች እንታይ፣ ስለምንታይ፣ እንታይ ሂባትካ? እንታይ ገይራ? ከመይ ገይራ ኣዕዲጋቶ? ሓዋ ጸዊዓቶ። ኣብ ቅድመይ ኮፍ ኣቢላቶ። ሕጂ እንታይ ኩሉ ነገር ወሲድዎ። ኩሉ ነገር ወሲድዎ? እንታይ ወሲድዎ? ዕድላ። እቲ ደብተራ? ገንዘባ። ገንዘባ። እቲ ሓዋ ድዩ? ሰብ ይጸልኣ። ሰብ ከም ዝጸልኣ ገይርዋ። እወ። ደቃ ኩሎም ጸሊኦማ። ደቃ ኩሎም ጸሊኦማ። ኣባኢስዋ። ዘገርም እዩ። ዘገርም እዩ። ክንደይ ሂባቶ ነቲ ደብተራ? ክንደይ ከ ተዋሂብካ? ኣነ እሱ መን ዳ ከመይ ጌርካ መጺኡ እቲ ደብተራ? ገንዘበይ ወሲዳቶ፣ ኩሉ ገንዘበይ ወሲዳቶ። ንኣቡነ ገብረ መንፈስ ቅዱስ ክትከይድ ኢላ 5,000 ወሲዳቶ። 5,000 ወሲዳቶ? መን እያ ወሲዳቶ? ኣበበች? ሓሚማታ ኣብኡ ነብሳ ኣይትፈልጥን እዚኣ። ሓሚማ። እዚኣ ነብሳ ኣይትፈልጥን እያ። ፈልጣ ዲኻ ነዚኣ መን ከም ምዃና ሽማ? እታ ሓትና ፈላሲት ንዓዓ ነታ ተዛረብ፣ ደሓን። እዛ ቀጽል፣ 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 ሰምዓካ ኣለኹ። ሰምዓካ ኣለኹ። ሰምዓካ ኣለኹ። ስቕ በል፣ ደሓን። ሰምዓካ ኣለኹ። ቀጽል፣ ደሓን። ደኺምካ? ስምዓኒ። ክንደይ ኢኹም ዘለኹም? ኣወል፣ ክንደይ? ሰለስተ እንታይ? ሰላቢ። ሰላቢ? ኣበላሽው ኩሉ። ሓደ ኣጋንንቲ፣ ሰላቢ፣ ቡዳ። ሰለስተ። ሰለስተ ኣጋንንቲ። ኦኬ። ማህፀና ስለምንታይ ኣውፂእኻያ? ሕርር ክትብል። ሕርር ክትብል ምእንታን? ሕርር፣ ሕርር። ኩሉ፣ ኩሉ ተሓሪዳት። ስቕ በሉ። ሰለስተ ግዜ። ርኢኹም ኣለኹም? ሰይጣን ክሓርር ክቐትል እዩ ዝመጽእ። ዓይና ኣሕሚምዋ፣ እዚኣ መሓዚኣ እያ ተግብራ ዘላ። እንደገና ድማ ማህፀና ኣውፂእዎ። ኣብ ሆስፒታል ኣውፂኡ፣ ኣትዩ፣ ስለምንታይ ማህፀን ኣውፂእዎ? ስለምንታይ? ምእንታን ደም ከይትወልድ፣ ሰብኣይ ከይትረክብ፣ ውላድ ከይትረክብ ምእንታን። ርኢኹም ኣለኹም? ስለዚ ክንደይ ህዝብና በዚ ከምዚ ተኣሲሩ ኣሎ። ንሕና ኸዓ ደቂስና ኣለና ማለት እዩ። ስለ ሰይጣን ክሓርድ ከጥፍእ እዩ ዝመጽእ። ገሊኦን ኣብ ሆስፒታል ከይደን ደቂ ኣንስትዮ እንታይ ይኾና? ማህፀንክን ኣይትወልዳን ኢኽን ኢሎም የውፅእወን። ክውለዳ ክኣላ ከሎ እግዚኣብሔር ይግናሓዮ። ኣእጋራ ምእንታን ከይትጎይ ከኣኒ፣ ኣእጋራ ካብ ደም ኣፍሲሶም ምእንታን ኣብ ድሌታ ከይትኸይድ። ርኢኹም? እሱ ጥራይ ኣይኮነን። ካልእ ኸኣ የዒንታ ከይትርኢ ኦፐሬሽን ድያ ተገይራ ዓይና? ሕርር፣ ሕርር። መን እዩ? ኣይትርእን እያ ደላ። ተሓሪዱ። ተሓሪዱ። እስከ ርእየና። እስከ ጠምት ናባይ። ኣጸቢቕካ። ተሓሪዱ ዓይና። መን እዩ ሓሪድዎ? ሆስፒታል? ኣበየናይ ሆስፒታል ተሓሪዱ? ኣበየናይ ተሓኪም ቤት? ባልቲሞር። ኣብ ባልቲሞር። ናብዚ ስምዑ። እግዚኣብሔር ኣብ ባልቲሞር ወሲዱ ዓይንታ ከዓኒ ትርኢ ድያ ዓይና ሕጂ? ቀቁሩብ እያ ትርኢ። ጸበል ከይበት። ጸበል ጠቒምዎ ዶ? ደብተራ ዶ ጸበል ጠቕሞ እዩ? ሓቂ ተዛረብ። ብዝተፈላለየ መስተፋቕር ኣብ ሓዳር ዝፈርስ፣ ደቆም ከይመሃሩ ንደቆም ኢሎም ዝገብሩሎም ብገንዘብ። ሕጂ እዛ ሓፍትና እዚኣ ካብዚ ቦታ እዚ እያ፣ ካብቲ ጥቓ ገዛና ማለት እዩ፣ ካብ ኮሎምቢያ ፓይክ። ብኢየሱስ ክርስቶስ ስም ሕጂ ክነምበርክኻ ኢና፣ ንሳ ክትመጽእ ክንገብራ ኢና ኣብዚ ቦታ። እንተዘይኮይኑ ንርእሳ ክሕዛ እዩ እዚ ሰይጣን እዚ። ንርእሳ ደማ ከፍስሳ እዩ። ስለዚ ብጌታ ብኢየሱስ ክርስቶስ ኣበበች ግርማ፣ ኣበበች ግርማ፣ ነብዛ ሰብ እዚኣ ዝገበርክዮ ብደብተራ ጌርኪ ኣብዚ ቤት ኣምላኽ እዚ መጺእኺ ተደኣ ዘይተነሲሕኪ፣ ጎይታ ተዘይተቐቢልኪ፣ ምሕረት ተዘይሓቲትኪ፣ ክፉእ ናባኺ ክመጽእ እዩ። ንእዝዘኪ ኣለና ብጌታ ብኢየሱስ ክርስቶስ ስም። እዚ ኩሉ ዝገበርክዮ ክፉእ ኩሉ ተኣሲርኪ ናብዚ ቦታ እዚ ክትመጽእ ኣዚዝናኪ ኣለና። ንስሓ ክትኣትዊ። ነብስኺ ንስሓ ረኺባ ብጌታ ብኢየሱስ ክርስቶስ። ከምዚ ዓይነት እትገብሩ ኸዓ ጠንቆልቲ ዘለኹም ኣብ ኣሜሪካ፣ ኣብ ዩናይትድ ስቴትስ መጺኹም ብደብተራ እናኸድኩም ኣብ ገሊኡ ሰባት ሰሪሖም ከይኣትዉ እትገብሩ ብጌታ ብኢየሱስ ክርስቶስ ንስሓ ክትኣትዉ። ሓዳር ክብተን ኢልኩም ዝገበርኩም፣ ቆልዑ ከይመሃሩ ኢልኩም ኣፍዝዞ ዝብል መንፈስ ኣጥፍኣዮ፣ ኣመል ኣልምዶ ተባሂሎም ዝለኣኹ ኩሎም ብገንዘብ ዝግዛእ ኩሉ ነፍርሶ ኣለና ብኢየሱስ ክርስቶስ። ነፍርሶ ኣለና ብጌታ ብኢየሱስ ክርስቶስ። ሓዳር ኩሉ ዝብትን እዩ፣ ነፍርሶ ኣለና ብጌታ ብኢየሱስ ክርስቶስ። ኣብ ደቂ ዘሎ ኩሉ ክፉእ መንፈስ ነፍርሶ ኣለና። ስም ይፍረስ። ብኢየሱስ ክርስቶስ ነፍርሶ ኣለና። ስም ይፍረስ። ሕጂ እዛ ሓፍትና ነጻ ክትወጽእ እያ። ነጻ ክትወጽእ እያ። ቀዲማ መጽያ እንተትኸውን እዚ ኩሉ ደማ ይፈሰሰ ነይሩ፣ ማህፀና ይመውፀ ነይሩ። እግዚኣብሔር ግና ካብቲ ኩሉ ሕጂ የዒንታ ሕጂ ምለሶ። የዒንታ ምለሶ ሕጂ። የዒንታ ምለሶ። የዒንታ ምለሶ። የዒንታ ምለሶ። የዒንታ ምለሶ። ጽቡቅ ገይራ ከም ትርኢ ግበራ። ትርኢ ዘላ? ርእኹ ተኸፊቱ የዒንታ። ርእይዋ። ርእይዋ የዒንታ ተኸፊቱ። ብጣዕሚ ትንበለታ። ርእኹም ዶ የዒንታ ተኸፊቱ ብምሉኡ? የዒንታ ከም መሊስዎ። ጠምት እየ ናብ መኽበረት ግን ርእየ ክበረት። ኣሜን። ኣሜን። ክብሪ ንኣምላኽ። ኣሜን። ብምሉእ ተመሊሱ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ሃሌሉያ። የጋራ ጥዕዮ ብጌታ በኢየሱስ ክርስቶስ እንታይ ከም ትኸውን ጌርካ ከምዘይትኸይድ? ተሐንከስ? ሕጂ ከምዘይትሐንከስ ክትከውን እያ። ጠጠው ኣይትብልን፣ ኣይትሰርሕን እያ። ምለሳ ሕጂ፣ ምለሶ፣ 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 ሕማም፣ ምለሶ፣ ምለሶ። መሊስካዮ ዶ? በኢየሱስ። ምለሶ ብኢየሱስ ስም። ይፈወስ። ምለሶ። በጌታ በኢየሱስ ጋራ ይፈወስ። በጌታ በኢየሱስ ጋራ ይፈወስ። በኢየሱስ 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 ይፈወስ። ሕጂ እገራ ከመይ ኣሎ ሕጂ? ከመይ ኣሎ ሕጂ እገራ? ኩሉ ሰብ ይፈትዋ። ሰብ ይፈትዋ። ትሰርሕ። ትሰርሕ። ገንዘብ ኣለዋ። ገንዘብ ኣለዋ። ደቃ ይፈትዋ። ደቃ ከዓ ፈትዋ። የኽብርዋ። የኽብርዋ። ሕጂ ባልዋ ነበረ። ሰብኣያ ነይሩ። ክሪስማስ። ትልቅ የፀጉር መስሪያ ምናምን ገዛላት። ናይ ፀጉሪ መስርሒ። እድልሽ ነጣቂ ነው፣ እድልሽ ነጣቂ ነው፣ እድልሽ ነጣቂ ነው አለቻት። ምን ማለት ነው? እና መን እያ ከምኡ ኢላታ? በንብረቷ፣ በሰው መውደዷ ነው ቅናት። በኢየሱስ ናይ ቅንኣት መንፈስ እግዚኣብሔር እና እቺ አታውቅም። እየደወለች ወደ ባህር ዳር ቤቷ ቁጭ ብላ ስታስደግምባት ዓርብ ዓርብ ታለቅሳለች፣ ታለቅሳለች። ምን ሆኜ ነው የማለቅሰው ዓርብ ዓርብ? ለአንቺ የት ነው የምትደውይው? ለእኔም ደውይልኝ ስትላት የኔ ቀን ነው፣ ዓርብ የኔ ቀን ነው፣ አልደውልም። ከዛ ጠንቋይ ነው እንዴ የምትደውይው ስትላት አታላ ይዛት ሄደች። አታላ? ብሯን ጭና ግማሹ እሷን ያዥልኝ ብላ እሷ ሻንጣ ውስጥ አድርጋ 40,000 ብር ይዛ ሄደች ኢትዮጵያ። 40,000 ብር? አዎ፣ ከዛ እሷ ሻንጣ ውስጥ ያለውን ለመስጠት እኔ ናብዚ ገጽካ ማይክሮፎን። ከዛ ታመመች፣ ራሷን አታውቅም። መነኩሴ፣ አንድ መነኩሴ ሴት የእሷ ዘመድ ወደ ቤቴ እንዲሄድ ኣበል። ኦኬ፣ ኣንሰር። ዋን፣ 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 ዋን። እሺ፣ መነኩስዋ ሴት፣ መነኩስዋ ሴት። 30 ብር ከእኔ ስጭኝ አለቻትና ከዛ የሆነ ቅጠል ይዛ ወጥታ እንደዚህ ቀባቻትና ሂጂ ወደ ቤትሽ፣ ሰው ሀገር እንዳትሞቺ፣ እሷ እኛ እንድታሰድብ ነው የሰው ሰው ይዛ ወጥታ እዚህ ልትገድልብን ነው እንዴ ብለው የእናቷ እህት ቅጠል ቀባብተው ሂጂ ሀገርሽ ብለው ሸኟት። ማነው ቅበት ቀባት? መን እዩ? መነኩሴ። እታ መነኩሴ? ኣበይ ዘላ መነኩሴ እያ? ባህር ዳር። ባህር ዳር ዘላ መነኩሴ። እሳ እያ ድጊማትላ? ቀባቻት። እሳ ፈውሲ ገይራትላ። እወ። በዚ ምኽንያት እዚ፣ እዚ ኩሉ መከራ ኣውሪድካላ ንስኻ ሕጂ። እ? ልብሱ ሁሉ ተቆርጦ፣ ተቆርጦ፣ ተቆርጦ። ደስ ትብለካ ሕጂ ንስኻ ከምኡ ክትኮን ከላ? እ? ተኣዚዤ ነው። ተኣዚዝካ? አዎ። ከምኡ ግበር ተባሂልካ? እሱ ስራሕካ? እወ። እግዚኣብሔር ክምሓካ። እንዴ? እቲ ዝገርመኩም ነገር እንታይ እዩ? ኣብዚ ኮይና ብቴሌፎን ገይራ እያ ዘላ። ኣብ ገዛ ኮፍ ኢላ። ንዓብ ናብዚ ሓንሳብ ጽንሕ። ኦኬ፣ እሺ። ጌታ ይባረክ። ኣሜን። ኦልራይት። ኦኬ። ኢየሱስ ጎይታ እዩ። ይኣኽላ ሕጂ። ጌታ ኢየሱስ። ሕማማ ሒዘ። ሕማማ ሒዘ። ስቓያ ሒዘ። ስቓያ ሒዘ። ናይ ደብተራ ኩሉ መንፈስ። ኩሉ መንፈስ። ናይ ደብተራ መንፈስ። ናይ ደብተራ መንፈስ። ናይ ቡዳ መንፈስ። ናይ ቡዳ መንፈስ። ናይ ኣጋንንቲ መንፈስ። ናይ ኣጋንንቲ መንፈስ። ኩሉ ናይ ሰላቢ መንፈስ። ሰላቢ መንፈስ። ኩሉ ሒዘዮ። ኩሉ ሒዘዮ። ኩሉ ሒዘዮ። ኣብ ጥልቂ ይኣቱ ኣለኹ። ብስም ጎይታና ኢየሱስ ክርስቶስ።